ጭልፋ ካብ ሰብ ታሪኽ፣ ካባና ናባኹም። ካብ ገጽ መጻሕፍቲ ኳዳ ኳዲኖ ዝተወስደ ጽሑፍ። ንኣእዛን ሓደስቲ ዝኾኑ ጽሑፋት ንኽተንብቡ ንገጽ መጻሕፍቲ ኳዳ ኳዲኖ ሰዓቡ። እቲ ውሕሉል ዘይጸዓድ እንኮ ኤፍሬም ካሕሳይ ወዲ ኳዳ ዝተጻሕፈ ሓጸርቲ ጽሑፋት። ኣብ ትሕቲ ጸሓይ ኣስመራ። ዓሊ ቦርኮ። ወለድ ዘይብሉ ባንኪ ገዛ ኽንሻ። ለካ ሰብ እዩ ዝስፈር ካብ እኽሊ ዝብልዎስ ሓቂ እዩ። እኽልስ እኳ እንቃዓ ማዕሮ ካዕቦ ንፍቂ ገበታ እንፍቕቲ የሔት እንተላም ካዕቦ እናበልካ ክትሰፍሮ ግዜ ይወስድ እዩ። ወዲ ሰብ ግና ካብ ብዝዛረቦ ብዝፍጽሞ ተግባራት ኢኻ መን ምዃኑ ክትፈልጦ ይብል መጽሓፍ ቅዱስ። ወሓለ መልሓሱ ባዶሽ ተግባራቱ ብዛንቱይ ማንቱይ ዓዘር ቀዘር ባህንጋይ ወዘተ እናተባህለ እዩ ዝጽዋዕን ዝልለን። መልሓሱ እዱብ በዓል ቁጡፍ ኣፍ እንተኾይኑ እሞ ድማ ሰናይ ተግባራቱ ጸብለል ዝብል ሰብ ኣውራ ስሙ ጽቡቕ እናተባህለ ከሎን ድሕሪ ሞቱን ይለዓል። ዓሊ ቦርኮ ድማ ብዙሕ ዝዛረብ ኣይኮነን። ስቕታ ወርቂ እዩ ዝብል እምነት ዝነበሮ፣ ክዛረብ እንተኾይኑ ግና ልዕሊ ወርቂ ኣልማዝ እዩ ዝዘረቡ። መቸም ኣስመራ ከም እትፍለጥ መስፈሪ ብዙሓት ዜጋታት ምንባራ፣ ከም ኣዕራብ ባይናን ወይ ህንዳውያን፣ ኣይሁድ፣ ኢጣልያውያን፣ እንግሊዛውያን ወዘተ ዝሰፍሩላ ምችእቲ ከተማ እያ ነይራ። ብምቹእነታ ድማ ኣብ ካልኣይ ኲናት ዓለም ቸርችል ናብ ስተሊኒ ኣብ ዝጸሓፎ ወረቐት፣ መታን ዘረባና ፍረ ክህልዎስ፣ ንፋስ ጥዑም ምችእቲ ከተማ ኣስመራ ትበሃል ኣላ እሞ፣ ኣብኡ ተራኺብና ዘይንዛረብ ከም ዝበሎ ኣብ መጻሕፍቲ ታሪኽ ሰፊሩ ይርከብ። ኣቐዲሞም ምቹእነት ናይ ኣስመራ ብንፋሳ ይኹን ብናብራኣ ዝተረድኡ የመናውያን ሰብ ከበሳ ጀበል እዮም። ኣብ የመን ቀቢላዊ ግጭት ነይሩ። ኢማም ይሕያ ዝበሃል መራሒ ነበረ። ንብዙሓት ቀቢላታት ኮታስ ብምልእቲ የመን ኣጥሚዋ እዩ። ኣብ 1901 ወይ ኣብ 1903 እዮም ጀበል መነባብሮኦም ምስ ሓሰሞም ዝነብሩሉ ዝነበሩ ጎቦታት ብምጥንጣን እዮም ናብ ምድሪ ኤርትራ ክስደዱ ዝጀመሩ። ኣብ ከተማታት ምስ ኣተዉ ብቕጽበት እዮም ስራሕ ረኺቦም። ምኽንያቱ መብዛሕትኡ ወዲ ኣባት ብሕርሻ ምንብባር እምበር ካልእ ስራሕ ምስራሕ ከም ምሕጻብ ገዛ፣ ምሕላው ጀርዲን፣ ምስራሕ ወዘተ ከም ነውሪ ዝቑጸረሉ እዋን ስለ ዝነበረ፣ ከምኡ እውን ንከተማ ጸያቂ ባህሊ ሃይማኖትካ ዝብል ወይ ዘጥፍእ ኢሎም ይኣምኑ ስለ ዝነበሩ፣ ከተማ ከም ጸላኢኦም ይርእይዎ ስለ ዝነበሩ፣ ንጀበሊ ጥጡሕ ናብራ ንኽነብሩ ልሙዕ ሕዛእቲ እዩ ጸኒሕዎም። ስድራ ቤት ዓሊ ቦርኮ እምበኣር ካብ ዓሌት ጀበሊ ኮይኖም፣ ካብቶም ኣቐዲሞም ኣብ ኣስመራ ኣትዮም ናብርኦም ዘጣየሱ እዮም። ጀበሊ ንከተማ ኣስመራ ዓንዲ ሕቖ ናይ ቁጠባ ምንባሮም ናይ ዕድመ ሰብ ጸጋ ክሳብ ለይተ ሎሚ ዘዘንትዎ ሓቂ እዩ። ብንግድን ሸቕጥን ካብቶም ንከተማ ኣስመራ ዓይኒ ዝኸፈቱላ ዜጋታት ወጻኢ ብቐዳምነት ዝጥቀሱ ጀበሊ እዮም። ራዛ ናይ ኣቦኣ ሓዛ ከም ዝበሃል ድማ፣ ዓሊ ቦርኮ ገና ብንኡሱ ንግድን መሽጎራጉራቱን ኣስደሚሙ ከም ከብዲ ኢዱ ገላቢጡ ክፈልጦ ስለ ዝጀመረ፣ እሾኽ ብበላዓ ትፍጠር ከም ዝበሃል ጌና ኣብ ምዕዃኹ እዩ። ንግዲ ዝበሃል ሞያ ካብ ኣቦኡ ይሕያ ወሪስዎ። ዓሊ ቦርኮ ቀንዲ ስሙ ኣሕመድ ይሕያ እዩ ዝበሃል። ንምንታይ ዓሊ ቦርኮ ዝብል ሳጓ ወጺዎ ዝብል ሕቶ ምስ ኣቕረብኩ፣ ገለ ካብ ሰብ ጸጋ ዕድመ ክዳውንቱን ኣካላቱን ረሳሕ ስለ ዝነበረ፣ ዓሊ ዝበሃል ረሳሕ ሰብ ድማ ኣብቲ ሽዑ እዋን ስለ ዝነበረ፣ ዓሊ ቦርኮ ዝብል ሳጓ ከም ዝተዋህቦ እዮም ዘዘንትዉ። እንተ ድኳኑ ግን ዘቕረቦ ስቤዛን ብጽፈቱን ዝፍለጥ ምንባሩ ግን ዲግ ኢሎም እዮም ዝምስክሩሉ። ዓሊ ቦርኮ ከም ማእኸል መሐበሪ ገዛ ኽንሻ እዩ። ንዝኾነ ወዲ ገዛ ኽንሻ፣ ገዛ ኽንሻ ደኣ ኣበይ ሸነኽ ገዛውትኻ እንተኢልካዮ፣ ፊት እንዳ ዓሊ ቦርኮ፣ ካብ እንዳ ዓሊ ቦርኮ ሳልሰይቲ ኣንጎሎ፣ ብግምጣል እንዳ ዓሊ ቦርኮ ሳልሰይቲ ካንሸሎ፣ ካብ እንዳ ዓሊ ቦርኮ ሓምሸይቲ ማዕጾ ወዘተ እናበሉ እዮም ዝሕብሩኻ። ዓሊ ቦርኮ ኪኖ ዓቢ ጎደና ስዩምን ልሉይን እዩ ኣብ ኣስመራ። ዓሊ በርኮ መሐበሪ ጥራይ ኣይኮነን፣ ማእኸል ሓበሬታ እውን እዩ ነይሩ። ከባቢኡ ጸቢቑ ዝፈልጦ መን ወዲ መን፣ ኣበዮ ዓዱ፣ ኣበየ ገዛውቱ፣ ብፍላይ ንሰፋሮ ገዛ ከኒሻ፣ ደቦዚቶ ኣርባዕተ ኣስመራ፣ ፎርቲኖ፣ ሪጋ ፈሮብያ ብዝርዝር ይፈልጦም ስለ ዝነበረ፣ ሓበሬታ ዘድልዮ ናብ ዓሊ በርኮ ምስ ዝመጽእ ብቕጽበት እዩ ጋሻ ሓበሬታ ሂቡ ዘፋንዎ። ነበርቲ ኣብ ልዕሊ ዝጠቕስዎ ገዛውቲ ብዓሊ በርኮ ናይ ምዝካርን ናይ ምሓዝን ክእለቱ ይድነቑ እዮም፣ ይግረሙን ነበሩ። ኣብ ግዜ መግዛእቲ ሃይለ ስላሴ ኣብ ካራቻ በዓል ክቡር ስዉእ ዓሊ ሰይድ ዓብደላ ነፋሪት ናይ ኢትዮጵያ ስለ ዘቃጸሉ፣ ዓረብ ምስ ወንበዴታት ተሓባቢሮም ነፋሪት ደምሲሶምልና ኢሎም ስለ ዝሓሰቡ፣ ብሃሱሳቶም ገይሮም ጀበሊ ወይ ዓረብ ይውጹልና ዝብል ኣድማ ከም ዘካየዱ ገበሩ። ሓደ ወዲ ቀሺ ዝበሃል ንግሆ ንግሆ ናብ ዓሊ በርኮ መጺኡ ኣለቅሐኒ ዝብል ስለ ዝነበረ፣ ምስ እኩባት ሓበሻ ኣብ ጎደናታት ኣስመራ ብምውጻእ፣ "ጀበሊ ካብ ዓድና ይውጹልና" ኢሉ ኣድማ ክገብር ዓሊ በርኮ ምስ ረኣዮ፣ ዓሊ ጓሃዩ፣ ናይ ብሓቂ ድማ ተሰምዖ። ጀበሊ ግና ብዝነበሮም ሓይሊ ገንዘብን ሃብትን ኣርካናት ስለ ዝነበሩ፣ ንኣስረተ ካሳ ጉቦ ሂቦሞ እሞ፣ ሓደ ዓሚ ሸባ ዝበሃል ወኪል ናይ ጀበሊ ናብ ኣስረተ ካሳን ንኻልኦት ጀበሊ መሪሑ ቀረበ። ያ ድዑል ኣስረተ ካሳ፣ ሰበይትና ጓልና ቀሺ፣ ወድና መሓመድ፣ ጓልና ርሒት ጉልዒ፣ ተማቒልና ሓቂ ዘረባ ንሕና ኩልና ዓረብ፣ ዓረብ ኣይትፈላልይ፣ ዓረብ ፖለቲካ፣ ዓረብ ሸባብ፣ ንሕና ዓረብ፣ ንሕና ዓረብ ሸባብ፣ እንታይ ገድሱና? ኣቤት፣ ኣቤት፣ ወንሕና ንወዚ፣ ዓጋመ ይወዙ ምሳና፣ ከመይ ገርና ንሕና በይንና ንወዝእ? ኣላህ ይኽሊኽ ንስኻ ካብ ኩርሲ ናትካ፣ ኣላህ ይኽሊክ ሃይለ ስላሴ ኣብ ኩርሲ ናታ። ያ ጀማዓ፣ ጠቓዕ ጠቓዕ ምስ ኣበሉ፣ እቶም መሰነይቱ ኣጣቕዑ። ኣስረተ ካሳ እንታይ ዝብል ዘሎ ኢሉ ምስ ሓተተ ትርጉም ነገርዎ። እቲ ትርጉሙ፣ ልዑል ኣስረተ ካሳ፣ ሰበይትና ጓልና ቀሺ፣ ወድና መሓመድ፣ ጓልና ብርሀት፣ ቁልዑ ተማቒልና ኢና። ከም ዓረብ ዓረብ ኢና፣ ዓረብ መንእሰያት። እንታይ ገዲስና ንሕና ኣብቲ ንሕና ክንወጽእ እንተኾይንና፣ ዓጋመ ኸኣ ምሳና ይውጹ። ኣምላኽ ንዓኻን ንሃይለ ስላሴን ኣብ ወንበርኩም ይግደፈልኩም። ብጾት፣ ሓንሳእ ኣጣቕዑ ኢሉ ምስ በሎም፣ ኣስረተ ካሳ ድማ፣ ምሳና ምስ ሓበሻ ወሊዶም ተዋሊዶም ስለ ዝኾኑ ጀበሊ ካብዚ ኣይወጹን እዮም ዝብል ውሳኔ ምስ ሃበ፣ ነገር ጀበሊ ብኡ ንብኡ ተደቂሱ። ወዲ ቀሺ ድሕሪ እዚ ከም ኣመሉ ኣለቅሐኒ ክብል ናብ ዓሊ በርኮ እንጊሁ ምስ መጸ፣ ዓሊ ብቁጥዐ ሸተት ሻፍሻፍኡ ብምዕታር፣ ትማሊ ውዙልና ውዙልና፣ ኣልስሐብ ጉሩሽ ሰልፍ ኣምሺ ወለድ ከለብ፣ ትማሊ ውጹልና ውጹልና ትብል ኔርካ፣ ሕጂ ድማ እንጊህካ ገንዘብ ኣለቅሐኒ ክትብል መጺኻ፣ ውጻእ ወዲ ከልብ ብምባል ከም ዘባረሩ ፈለጥቱ የዘንትዉ። መኣስ እዚ ጥራይ፣ ዋዛታት ዓሊ በርኮ፣ ሓደ ወዲ ዓዲ ሙሳ ኣብ ኣስመራ እንዳ ዓሊ በርኮ መጺኡ ፈሳሕሳሕ ዝብል ዝነበረ፣ ሓደ ግዜ ውራይ ነይርዎ ንዓሊ በርኮ ዓዲ ሙሳ ምስ ዓደሞ፣ ዓሊ በርኮ ዕድሚኡ ኣኽቢሩ ከደ። ኩነታት ገዝኡ ምስ ተዓዘበ፣ ያ ወዲ ቀሺ፣ ንሕና ርኢናኻ ኣብ ኣስመራ ትመዝእ ትብል ፈንጀጅ ፈንጀጅ መጀጅ፣ ታካቦና ናትካ ገርና ብዕራይ፣ ማእሲ ሓዲግካ ኮቦርታ ብዕራይ፣ ፈሓም ሓጊግካ ሓርኢ ብዕራይ፣ ኣስመራ ትመጽእ ትብል ፈጀጅ ፈጀጅ መጀጅ ኢልዎ ይበሃል። ዓሊ በርኮ ኣለቅሐኒ ገዛ ክገዝእ ወይ እውን ድኳን ክኸፍት እንተኢልካዮ፣ መኣሰይ ትመልሰሉ እውን ኣይብለካን እዩ። ኣብታ ዝጠዓመተካ እንተመሊስካሉ ኣመስጊኑ እዩ ዝቕበለካ። ሓረጣ ንዓሊ በርኮ ሓራም እዩ። ብዘይ ወለድ፣ ብዘይ ወሰኽ እዩ ዘለቅሐካ። እዚ ኣብዚ እዋን እዚ ብሃገርና ጀሚሩ ዘሎ መውል ዝበሃል ባንኪ ብዘይ ውለድ ዘለቅሕ ዓሊ በርኮ ኣቐዲሙ ብዘይ ውለድ የለቅሕ ምንባሩ ክዝከር ይግባእ። ተለቂሕኻ ንኸይትመልሰሉ ኣብ ኣስመራ ይኹን ካልእ ቦታታት ምስ ትቕይር ብኡ ንብኡን እዩ ዝረኽበካ። ምኽንያቱ ዓሊ በርኮ ወናኒ ብዙሕ ሓበሬታ እዩ ነይሩ። ዓሊ ኣቦ ገዛ ኸንሻ እዩ። ኣብ ገዛ ኸንሻ ሓዘን እንተተረኺቡ ቡንን ሽኮሩን ሒዙ እዩ ዝድብስን ሓዘናት ዘጸናንዕ ዝነበረ። ኣብ ጎረቤት ዓሊ በርኮ ሳልሕ ዝበሃል የመናዊ ዓርኩ በዓል ድኳን ነይሩ እሞ፣ ዓሚል እንተዝሒልዎም ክልቲኦም ካብ ድኳን ወጺኦም ኣብ ፊቶም ዘሎ ስካላ ስካላ ናይ ገዛ ኮፍ ብምባል እዮም ሓድሽ ነገር እንተለዎም ዘዋግዑ። ዓሚል እንተመጺዎም፣ ዋላ ካብ እንዳ ዓሊ ዝተለቅሐ ናብ እንዳ ሳልሕ ክኣቱ ዓሊ ቦርኮ እንተርእይዎ፣ "ሳልሕ፣ ጋሻ መጺካ ኣሎ" ኢሉ እዩ ዘፋንዎ። ካባይ ተለቂሑ እንከሎ ንምንታይ ናብ እንዳ ሳልሕ ኣትዩ ኣይብልን እዩ ነይሩ። ሳልሕ እውን ከምኡ። ዝኾነ ዓሚል ዋላ ትልቅሕ ውዒሉ ትልቅሕ ይሕደር፣ ካብ እንዳ ዓሊ ቦርኮ ኣብ ቃሕ ዝበሎ ድኳን ከይዱ ንኽዕድግ መሰሉ እዩ ዝብል ኣረኣእያ እዩ ነይርዎም ዓልን ሳልሕን። ብፍላይ ዓሊ ንዓይ ዝተባህለት እንጀራ ኣትዕሱ እምበር ዝበልዓ የለን፣ ነሲበይ ዝሃበኒ ዘግድፈኒ የለን ዝብል ናይ ሓሳባት ሰረት እምነት ነበሮ። ናይ ዕድመ ሰብ ጸጋ ገዛ ኸንሻ፣ ናይ ሎሚ ዘለዉ ሰብ ድኳን ገዛ ኸንሻን ምስ በዓል ዓሊ ቦርኮ ብምንጻር፣ ኣብ ካልእ ድኳን ክትገዝእ እንተሪኦምኻ ይቕየሙልካ። ድኳነይ ሰጊርካስ እንዳ ኹስቶ ትዕድግ ብምባል ኮርፈፍ ይብሉልካ። በጃ በዓል ዓሊ ቦርኮ ብምባል ንጽቡቕ ስነ ምግባር ዓልን ሳልሕን ይምጉስዎ። ዓልን ሳልሕን ፈጺሞም ኣይቀናንኡን እዮም። እንጀረኦም ድፍእ ኢሎም እዮም ዝጽበዩ። ሳልሕ ጽሩይ፣ ፈራሕ፣ ህድእ ሰብ እዩ ነይሩ። ዓሊ ድማ ረሳሕ፣ ተባዕን ውዑይን እዩ ነይሩ። ዓሊ ሻፍሻፎ በትሪ ስለ ዝነበረቶ፣ ሳልሕ ንምንታይ ዓሊ በትሪ ትሕዝ እዩ ዝብሎ ዝነበረ። ዓሊ ድማ ንሳልሕ በትሪ እሞ ሓዝ ክትተብዕ ኢኻ ይብሎ ነበረ። ንትብዓቱ ምስጢር ኣተዓቓቕብኡን ሪኦም ድማ ተጋደልቲ ህዝባዊ ግንባር ንዓሊ ከም ዝወደብዎ ፈለጥቲ ዓሊ ቦርኮ ይምስክሩ። እቲ ድኳኑ መውዓሊ ሓፋሽ ውድባት ከም ዝነበረ ብቐረባ ዝዝክርዎ ወይኒ መብራህቱ እተባህለት ተጋዳሊት ቅድሚ ሜዳ ምውጻኣ ኣብ ድኳን ዓሊ ቦርኮ ጻዕቂ ምምላስ ከም ዝነበራ እዮም ዝገልጹ። ንሜዳ ምስ ወጸት ወይኒ ቀጻሊ ብዛዕባ ዓሊ ቦርኮ ትዕልል ስለ ዝነበረት፣ ዓሊ ቦርኮ ከምዚ ገበረ፣ ከምዚ ደገመ እናበለት ወግሐ ክሳብ ዝዓርብ ክትዕልል ዘስተውዐሉ ተጋደልቲ፣ ጓል ዓሊ ቦርኮ ዝብል ሳጓ መጸውዒ ኣውጺኦምላ እዮም። ብጓል ዓሊ ቦርኮ እናተጸውዐት ድማ ተሰወአት። ዓሊ ምልከት ቋንቋ ትግርኛን ዓረብን ስለ ዝነበሮ፣ ኣብ ቤትሮ ትኣቱ እሞ ዓረብን ድምጺ ሓፋሽን ቀስ ኣቢሉ እናወልዐ ደሃይ ተጋደልቲ እንታይ ዓወት ከም ዝረኸቡ፣ ኩነታቶም ከመይ ከም ዘሎ ይከታተሎ ነበረ። ነቶም ንጹሃት ኣብቲ ከባቢ ዘለዉ ደቂ ሃገር ድማ፣ "ጀማዓትና ተዓዊቶም" ወዘተ እናበለ መስነቒ ተስፋ ከም ዝነበረ ጎረባብቱ ይምስክሩ። ዓሊ ቦርኮ ኣቦ ሓደ ውሉድ እዩ። ወዱ ድማ ይሕያ እዩ ዝበሃል። ይሕያ መንፈዓት ናይ ዓሊ ቦርኮ ስለ ዘይወሰደ፣ ዓሊ ብወዱ ሕጉስ ኣይነበረን። ሓበሻ እንታይ ይብሉ? ኣልሕያ፣ ንስኻ ይሕያ ዘይኮንካስ ኣልሕያ ኢኻ ይብሎ ነበረ። ኣጉባዝ ኣብ መንገዲ ይኹን ኣብ ኣፍ ደገ ገዝኡ ክበኣሱ እንተርእይዎም፣ ብሕርቃን፣ "ንስኻ ኣብዚ ትበኣስ ሰብኣይ እንተኾንካ ኪድ ንበረኻ፣ ናብ ኣሕዋትካ፣ ኣብኡ ናይ ሰብኡት ባእሲ ኣሎ" እናበለ እዩ ዝጎንሖምን ዝግስጾምን ዝነበረ። ዓሊ ክልተ ሳዕ ብሰረቕቲ ተዘሚቱ እዩ። ፈለማ ሰብ ደሓን ዝዕድጉ ተመሲሎም በርበረ ዓይኑ ብምድፋን ካስኡ ዘሚቶሞ እኳ እንተኸዱ፣ መን ወዲ መን ምዃኖም ስለ ዝፈለጦም፣ ካብ ፎርቲና ወዲ ዘውዲ፣ ካብ ሪጋ ፈሮብያ ወዲ ኩስቶ፣ ካብ ደቦዚቶ ወዲ ኩስቶ እናበለ ብፖሊስ ከም ዝተሓዙ ቀጻሊ እዩ ዘዕልል። ካልኣይ ሳዕ ድማ ሰረቕቲ ገዛእቲ ተመሲሎም ብቕጽበት ገጹን ኣፉን ብኣንሶላ ብምሽፋን ካስኡ ከፊቶም ዘመትዎ። ማዕጾ ዓጽዮም ስለ ዝኸዱ፣ ንጽባሒቱ ክሳብ ነታ ኣንሶላ ዝፈትሖ ደንጉዩ ድኳን ከም ዝኸፈተ፣ ገዛ ከንሻ ድማ ዓሊ ዘይኣመሉ ደንጉዩ ከፊቱ ብምባል እዮም ነቲ ዝነበረ ፍጹም ዝዝክርዎ። ዓሊ ምልላይ ቀንዲ ትዕድልቱ ስለ ዝኾነ፣ ነቶም ካልኣይ ሳዕ ዝሰረቕዎ እውን ብሓደ በብሓደ ፖሊስ ከም ዝልቀሙ ገበረ። ኣብ ጋዜጣ ሕብረት ፖሊስ ኣዘራሪቦሞ ነይሮም ብዛዕባ እቲ ካልኣይ ሳዕ ዝተሰርቆ። ገለ ካብቲ ዝሓተትዎ፣ "ምስ ሰረቑኻ እንታይ ተሰሚዕካ?" ኢሎም ምስ ሓተትዎ፣ "ንሕና ሃብታማት ገንዘብና እንተዘይሰሪቑ ኣይብርክትን እዩ" ብምባል እዩ ዘይተጸበይዎ መልሲ ሃቦም። ዓሊ ተዋዛያይ ምንባሩ እዮም ጎረባብቱን ፈለጥቱን ዝገልጹ። ቀሺ ሉቃስ ዝበሃል ጎረቤቱ ንዓሊ ቦርኮ ኣብ መደበር ትካል ስለ ዝነበሮ፣ ካብ ሶኒ ክሳብ ቀዳም መስርሒ ክዳኖም ገይሮም እዮም ዝቕንዩ። ሰንበት ሰንበት ግና ክዳን ቀሺ እዮም ዝለብሱ። ነዚ ዝተዓዘበ ዓሊ ቦርኮ፣ "ያ ቀሺ፣ ሰንበት" ብምባል ይጽውዖም ምንባሩ፣ እዚ ማለት ድማ ሰንበት ጥራይ ኢኻ ቀሺ ትኸውን እምበር ካልእ መዓልቲ ሰራሕተኛ ኢኻ ብምባል እዩ ዋዛታት ናይ ዓሊ ዝዝክርዎ። ካብ ደቂ ገዛ ኸኒሻ ዝያዳ ዓሊ ዝፍተውን ንዓሊ ብብዝሒ ዝለኣኽዎን ዳዊት ዝበሃል ጎበዝ እዩ ነይሩ። ዳዊት ኣዝዩ ጸሊም ስለ ዝነበረ፣ ዓሊ ቦርኮ ኸኣ "ያ መንከሽከሽ" ኢሉ ይጽውዖ ከም ዝነበረ ንዋዛታቱ ብስሓቕ እዮም ዝዝክርዎ። መቸም እዛ ዓለም ዝተመነኻዮ ወይ ትህብ ወይ ትኸልእ እንድያ። ዋላ እኳ መርዓ ይሕያ ወዱ ምስ ወይዘሪት ፎዝያ ሳልሕ ኣብ 1987 ብጽቡቕ እንተተጸንበለ፣ እቲ ነዊሕ እዋን ልዕሊ ወዲ ሃገር ሃንቀው ዝብሎ ናጽነት ኤርትራ ከየርከበሉ እዩ ጀምዓትና እናበለ ኣስመራን ተጋደልትን ብሓንሳእ ከይተራእዮም ቅድሚ ናጽነት ክልተ ዓመታት እዩ ኣብ መወዳእታ 80ታት ዕድሚኡ ብሕማምን ሽምግልናን ካብዛ ዓለም ብሞት ተፈልዩ። ፋጥና ሳልሕ፣ ጓል ሳልሕ ዓርኩ፣ ኣብ ግዜ ሕማሙ ኣልያቶ እያ። ምስ ሞተ ድማ ምልእቲ ገዛ ኸኒሻ ደቦዚቶ ኣርባዕተ ኣስመራ ፎርቲና ሪጋ ፎሮብያ እምባ ፈረስን ብምባል ተዓጢቖም በኸይሉን ሓመድ ኣልበስዎን። ኣብ እንዳ ፋጥና ሳልሕ ብምምጻእ ሓዘኑሉ። ከመይሲ ንወሃቢ ጸባ ማይ ጨባ ዘይክላዕ፣ ዓሊ ኣቦ ድኻ እንተበኸኻ ዝነብዕ፣ ንንብዓትካ ሓቢሱ ኣጆኻ ዝብል፣ ዘላቶ ዘካፍል፣ ልዕሊ ወዲ ሃገር ዘሐጉስ፣ ዘተሃፍፍ፣ ዝድብስ፣ እንተሰሓቅካ ምሳኻ ዝሕጎስ፣ ደላይ ጽቡቕ ግርማ ገዛ ኸኒሻ ብምዃኑ ሞቱ ምስ ተሰምዐ መሪር ሓዘን ኮነ። ነዚ ዝሰምዐ ኸኣ ክንዲ ሽሕ ይሙቱ፣ መሕደሪ ሽሕ ኣይሙቱ እናበሉ፣ እምባ ኸደ መጸግዒ፣ ሳዕሪ መጸናንዒ ኸደ ንጸገም ፈታሒ እናበሉ ናይ ከብዶም ሓዘኑሉ። ዓሊ ፍሕሽው ገጽን ምቕሉል ጠባይን ዝነበሮ፣ ዋላ እኳ ፍሽኽታን ምቕሉል ጠባይን ገንዘብ ዘይወሃቦ ይኹን፣ ፍሽኽታን ምቕልልናን ክቡር ነገር ከም ዘምጸልካ ብዕምቆት ዝፈልጥ መስተውዓሊ ሰብ እዩ ነይሩ። ዓሊ ኪኖ የመናዊ ዝያዳ ኤርትራዊ፣ ሃንቀውትኡ ናጽነት ኤርትራ ካብ መቐልቡን ተጋደልትን ዕጥቆምን ንምርኣይ፣ ባሕሪ ከብዱ ሰላምን ራህዋን ህዝቢ ኤርትራ ብዝብል ቅብጽጽ ዝበለ ስሙይ ሰብ ነበረ፣ ኣሎ ድማ። ገዛ ኸኒሻ ክሳብ ሕጂ ሓበሬታ ንኽህቡ ብእንዳ ዓሊ ቦርኮ እዮም ሓበሬትኦም ዝወሃቡ። ዓሊ ቦርኮ ከም ዝገበረ እናበሉ እቶም ዘየርከቡሉ ብኣእዛኖም ዝሰምዕዎ ዋዛታት ክደግሙ ከለዉ እንክትርኢ እንክትሰምዕን ብሓቂ ዓሊ ቦርኮ ዘይፈርስ ገዚፍ እምባ እዩ ብምባል ኢኻ ዘረባኻ ትድምድም።